ላዕለዋይ ልኡኽ ኤርትራ ኣብ ሪፓብሊክ ደቡብ ሱዳን ናይ ኣርባዕተ መዓልታት ናይ ስራሕ ምብጻሕ ይፍጽም ኣሎ። እቲ ላዕለዋይ ልኡኽ ምስ ፕረዚደንትን ምክትል ፕረዚደንትን ተራኺቡ ኣብ ምሕያል ክልተኣዊ ምትሕግጋዝ ዘተኮረ ዝርርብ ኣካይዱ ኣሎ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ሊድያ ተኽለማርያም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ልኡኽ ኤርትራ ምስ ፕረዚደንት ሪፓብሊክ ደቡብ ሱዳን ሳልቫኪር ሚያርዲት ተራኺቦም። ኣብቲ ትማሊ 3 ሚያዝያ ኣብ ጁባ ዝተኻየደ ርክብ ልኡኽ ኤርትራ ናይ ሰናይ ምንዮት፣ ምሕዝነትን ደገፍን መልእኽቲ ፕረዚደንት ኢሳያስ ኣፈወርቂ ናብ ህዝብን መንግስትን ደቡብ ሱዳን ኣብጺሖም። ፕረዚደንት ሳልቫኪር ብወገኑ ዝጸንሐ ክልተኣዊ ምትሕግጋዝ ንምምዕባል ንዘሎ ድልውነት ድሕሪ ምግላጽ፣ ንምዕባለታት ደቡብ ሱዳን ብዝምልከት ኣብ ዝሃቦ መብርሂ፣ መንግስቱ ሰላም ንምስፋን፣ ሃገራዊ ጥምረት ንምሕያልን ቁጠባዊ ብልጽግና ንምርግጋጽን ይሰርሕ ከም ዘሎ ኣረጋጊጾም። ላዕለዋይ ልኡኽ ኤርትራ ብዘይካዚ ምስ ምክትል ፕረዚደንት ዛዕባን ተራኺቡ ኣብ ክልተኣዊ ናይ ምትሕግጋዝ መደባት ቀዳምነት ኣብ ዝወሃቦም ጽላታት ዘትዮም። ኣቐዲሙ ልኡኽ ኤርትራ ምስ ኣባላት ማሕበረኮም ኤርትራውያን ነበርቲ ደቡብ ሱዳን ኣብ ዝገበሮ ርክብ ንገስጋስ ልምዓታዊ መደባት ዝምልከት መብርሂ ድሕሪ ምሃብ ንመኸተኦምን ኣበርክቶኦምን ንሃገራዊ መደባትን ሞጊሶም። ላዕለዋይ ልኡኽ ኤርትራ ኣብ ሪፓብሊክ ደቡብ ሱዳን ናይ ኣርባዕተ መዓልታት ምብጻሕ ይፍጽም ኣሎ። ኣብቲ ርክባት ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ተረኺቡ ነይሩ። ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ከም ተንቀሳቓሲ ኣምባሳደር ኣብ ንግስነት ስዋዚላንድ ብ30 መጋቢት ወረቐት ስርሑ ንንጉስ ምስዋቲ ሳልሳይ ኣረኪቦ። ኣብቲ ስነ ስርዓት ኣምባሳደር ሳልሕ ሰላምታ ፕሬዚደንት ኢሳያስ ኣፈወርቂ ድሕሪ ምብጻሕ ክልተኣዊ ዝምድና ንምምዕባል ብሓፈሻ ኣብ ጽላታት ሕርሻ፣ ምምዕባል ዓቕሚ ሰብ፣ ዕደና፣ ምግራብ ከምኡውን ባህላውን ትምህርታውን መዳያት ድማ ብፍላይ ምትሕግጋዝን ምልውዋጥ ተመክሮን ንክህሉ ብወገን ኤርትራ ንዘሎ ሰናይ ድሌት ገሊጹ። ኣብ ልዕሊ ኤርትራ ተበይኑ ዘሎ ዘይፍትሓውን ዘይሕጋውን እገዳን መሰረት ኣልቦ ጠቐነታትን መቐጸልታ ናይቲ ምስሊ ኤርትራ ንምድዋን ክካየድ ዝጸንሐ ውዲታት ምዃኑ ዝጠቐሰ ኣምባሳደር ሳልሕ፣ እዚ ንኹነታት ዞባና መሊሱ ዘብእስ ምዃኑ ብምግላጽ፣ ሃገራውን ዞባውን ሰላምን ብልጽግናን ንምርግጋጽ ዝምድና ኤርትራን ስዋዚላንድን ምሕያል ኣገዳሲ ከም ዝኾነ ኣስሚሩ ኣሎ። ንጉስ ምስዋቲ ሳልሳይ ብወገኑ ንኣገዳስነት ዝምድና ኤርትራን ስዋዚላንድን ከም ዝግንዘቦ ብምብራህ፣ ምምዳብ ኣምባሳደር ሳልሕ ነዚ ዝምድና ንምሕያል ኣገዳሲ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ብ31 መጋቢት ኣምባሳደር ሳልሕ ምስ ሚኒስተር ጉዳያት ወጻኢ፣ ሚኒስተር ፍትሕን ቅዋማዊ ጉዳያትን ከምኡውን ምስ ሚኒስተር ሕርሻ ንግስነት ስዋዚላንድ ተራኺቡ ኣብ ክልተኣዊ ሽርክነት ዘተኮረ ዘተ ከኣ ኣካይዱ። ኣብ ንኡስ ዞባ ኣስማጥ ዝተኸፍታ ኮማዊ ኣብያተ ፍርዲ ህዝቢ ኣብ ቀረብኡ ክዳንን ጉዳያቱ ብዕርቂ ክፈትሕን ኣብ ኣበርክቶ ይገብራ ምህላወን ተሓቢሩ። እተን ኣብያተ ፍርዲ ኣብ ዝሓለፈ ዓመት ካብ ዝተቐበልኦ 70 ጉዳያት እቲ 62 ብውሳነ፣ እቲ ሸሞንተ ድማ ብዕርቂ ከም እተዓጽወ ሓላፊ ኮማዊ ኣብያተ ፍርዲ ናይቲ ንኡስ ዞባ ኣቶ መሓመድ ዓሊ እስማዒል ኣብሪሑ። ማሕበራትን ትካላት ሕግን ኣብ መንእሰያትን ተምሃሮን ዘካይድኦ ዘለዋ ቀጻሊ ጎስጓሳት እውን ርድኢት ሕብረተሰብ ኣብ ሕግን ኣገልግሎት ኮማዊ ኣብያተ ፍርድን ክብ ኣብ ምባል ልዑል ኣስተዋጽኦ ከም ዘለዎ ገሊጹ። ኣቶ መሓመድ ዓሊ ኣብ መወዳእታ ንዝያዳ ስሉጥነትን ጽፈትን ነተን ኣብያተ ፍርዲ ዘድሊ መሳርሕን መሳለጥያን ብኣግኡ ክቕረብ፣ ቤት ጽሕፈት ኮማዊ ኣብያተ ፍርዲ ዞባ ዓንሰባ ድማ ርክቡ ከሐይልን ንጥፈታተን ክግምግምን ኣዘኻኺሩ። ኣብ ዝተፈላለያ ምምሕዳራት ከባቢ ንኡስ ዞባ ኣስማጥ ሽዱሽተ ኮማዊ ኣብያተ ፍርዲ ኣለዋ። ህዝቢ ኣብ ከባቢኡ ማይን ሓመድን ብምዕቃብ ፍግረ መሬት ንምክልኻል ወፈራዊ ንጥፈታት ከም ዘካይድ ይፍለጥ። እዚ ወፈራታት እዚ ድማ ኣብ ምርጋእ መሬት ብቐሊል ዘይጥመት ኣስተዋጽኦ ይገብር ኣሎ። ውሁድ ማእቶታዊ ንጥፈታት የሰላስሉ ኣለዉ። እቲ ብኣላይነት ክኢላታት ሕርሻ ኣብ ሰለስተ ከባቢታት ዝካየድ ዘሎ ዕዮ ኣካል ናይቲ 17 ሄክታር ንምልማዕ ዝተሓንጸጸ መደብ ምዃኑ ዝሓበረ ሓላፊ ቁጠባዊ ልምዓት ንኡስ ዞባ ኣቶ ዓንደብርሃን ገብረስላሴ፣ ዛጊት ሓደ ሲሶ ናይቲ ዕማም ከም እተተግበረ ኣብሪሆም። እዚ ሕጂ ነካይዶ ዘለና ስራሕ መቐጸልታ ናይ ቅድሚ ሕጂ ነካይዶ ዝነበርና ዓመት ዓመት ብቐጻሊ ክረምቲ ቅድሚ ምእታዉ ከምዚታት ነካይድ ኢና። ሕጂ እውን ቀልጢፍና ኢና ጀሚርናያ። ዕለት 5 መጋቢት፣ ዳርጋ መጀመርያ ናይ መጋቢት ጀሚርናያ ማለት እዩ። ክሳብ ሕጂ ሓሙሽተ ግዜ፣ ሓሙሽተ ሰንበት ተወፊርና ኣለና። እቲ ዝተዋህበና ቦታ ኣብ ሰለስተ ቦታ ኮይኑ፣ እቲ ህዝቢ እውን ኣብ ሰለስተ ኢና መቒልናዮ። ኩሉ ኩሉ 17 ሄክታር ዝኸውን ንስራሕ ተዳልዩ ተዋሂብና። ብኡ መሰረት ከኣ ስራሕና ጀሚርና ማለት እዩ። ጽቡቕ ይሰላሰል ኣሎ። ህዝቢ ነቲ መደብ ንምዕዋት ብሓያል ውህደት ይሰርሕ ከም ዘሎ ነቲ ዕዮ ዘወሃህዱ ዘለዉ ኣባላት ኮሚቴ ገሊጾም። ኣብ መዓልታዊ ሲ ስጋዕ 300 ሰብ ይሳተፍ ኣሎ። ኣብዚ ብጉልበት ክንሪኦ ከለና ኣዴታት ይኹና፣ ኣብ መንእሰያት ይኹኑ፣ ዓበይቲ ይኹኑ፣ ብምሉኡ ከዓኒ ተሳቲፉ ከኣ ነቲ ስራሕ ከኣ ብድማዕነት ከኣ ይሰርሕ ኣሎ። እዚ ልምዓት እዚ ብሓፈሻ በቲ መንግስቲ ዝወጠኖ መሰረት ህዝብን መንግስትን ተሓባቢሩ ክሰርሕ ከም ዘለዎ መደብ ስለ ዝተዋህበና፣ ኣብዚ መደብ እዚ ከኣኒ ነዚ ባኺኑ ዝነበረ፣ ማለት ጎቦ ሰቒሉ ዝነበረ ኣልሚዕካ ኣብ ሓምላይ ምልዋጥ እዩ። ካልእ ብሓፈሻ ግን ፍግረ መሬት ምዕቃብ እዩ። ተምሃሮ ካልኣይ ደረጃ ኣብያተ ትምህርቲ ኢብራሂም ሱልጣን፣ ማይ ነፍሕን ሰሓርትን ዞባ ጋላ ነፍሒ ናብ ታሪኻዊ ቦታታት ሓርነታዊ ቃልስና ዝግበር ዑደት ዝተፈጸመ ጅግንነትን ዝተኸፍለ ዋጋን ክትፈልጥን ሓላፍነት ክትስከምን ዝድርኽ ብምዃኑ ኣብያተ ትምህርቲ ብዕቱብ ክሕዝኦን ኣብ ካላንደረን ከእትውኦን ጸዊዖም። ንሳቶም ነዚ ዝገለጹ ኣብ እዋን ብረታዊ ቃልሲ ኣብ መወዳእታ 70ታት ብግንባር ሰሓርቲ ኣብ ዝፍለጥ ዝነበረ መዛግብ ህዝባዊ ሰራዊት ሓርነት ኤርትራ ብምብጻሕ ታሪኻዊ ዝተፈጸመ ቅያ ድሕሪ ምስማዕ እዮም። ኣብቲ ብሃማተአን ምምሕዳር ንኡስ ዞባ ጋላ ነፍሕን ዝተወደበ ምብጻሕ ገዳይም ተጋደልቲ ንዝተፈጸመ ጅግንነታዊ ውዕሎ ዝምልከት ዝርዝር ሓበሬታ ሂቦም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ ማሕበር ምትሕግጋዝ ስንኩላን ኲናት ጨንፈር ኦክላንድ ሕቡራት መንግስታት ኣሜሪካ ኣስታት 8,000 ዶላር ገንዘባዊ ሓገዝ ረኺቡ። ኣብቲ ናይ ምርኽኻብ ስነ ስርዓት ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ፣ እቲ ሓገዝ ኣብ ንኡስ ዞባ መንደፈራ ን16 ስንኩላን ብሰረገላታት ንምጥያስ ኣብ ዝወጸ ፕሮጀክት ከም ዝውዕል ሓቢሩ። መምህር ገብረብርሃን ኣስዒቡ፣ ኣባላት ማሕበር ምትሕግጋዝ ስንኩላን ኲናት ጨንፈር ኦክላንድ ካብ 2010 ናብ ዝተፈላለዩ ኣጋጣሚታት ብዘካየድዎ ንጥፈታት 42,000 ዶላር ኣኪቦም ንማሕበር ከም ዘረከቡ ብምጥቃስ ምስጋንኡ ኣቕሪቡ። ነቲ ሓገዝ ዘረከቡ ኣባላት ማሕበር ምትሕግጋዝ ስንኩላን ኲናት ኤርትራ ጨንፈር ኦክላንድ ወይዘሮ ውበት ሰሎሞንን መንእሰይ ክፍላይ ሃብተን ኣብ ዝሃብዎ ቃል፣ ሕድሪ ስዉኣትን ስንኩላንን ምትግባር ዜግነታዊ ሓላፍነት ምዃኑ ጠቒሶም፣ ኩሉ ዜጋ ክሳተፎ ጸዊዖም። ማሕበር ምትሕግጋዝ ስንኩላን ኲናት ጨንፈር ኦክላንድ ኣብ 2010 ዝቖመ እዩ።